ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ካልኣይ ትሕዝቶ ሰንበት 9 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳሓተትኩ፣ ብቐዳምነት ኣርእስተ ዜና። ባንክ ልምዓት ኣፍሪቃ ኣብ ከባቢ ደቀምሓረ ብ50 ሚልዮን ዶላር ጸሓያዊ መመንጨዊ ጸዓት ክሃንጽ እዩ። መንግስቲ ኢትዮጵያ ኩሎም ዕጡቓት ሓይልታትን ዞባዊ ምልሻታትን ብፌደራል ሰራዊት ክትክኡ ንዘሕለፎ ውሳነ ተቓውሞታት ይገጥሞ። ኣልቡርሃን ሰበ ስልጣን እታ ሃገር ኣብ ስምምዕ ክበጽሑ እንተዘይክኢሎም ስልጣኖም ከረክቡ ጸዊዑ። ቻይና ታይዋን ንምጥቃዕ ወታደራዊ ልምምድ ተካይድ ኣላ። ዝሞተ መሲሉ ካብ ቤት ማእሰርቲ ዘምለጠ ገበነኛ ከም ዝተተሓዘን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ባንክ ልምዓት ኣፍሪቃ ኣብ ከባቢ ደቀምሓረ ብ50 ሚልዮን ዶላር ጸሓያዊ መመንጨዊ ጸዓት ክሃንጽ እዩ። ባንክ ልምዓት ኣፍሪቃ ኣብ ተተካኢ ጸዓት ዝውዕል ንኤርትራ ናይ 50 ሚልዮን ዶላር ባጀት ኣጽዲቑ። እቲ ባንክ ብ6 ሚያዝያ ኣብ ዝዘርግሖ ሓበሬታ፣ እቲ ኣብ ከባቢ ደቀምሓረ ዝህነጽ ጸሓያዊ መመንጨዊ ጸዓት 30 ሜጋዋት ዘፍሪን መተካእትኡ ባትሪ ዝዕቅብን ከም ዝኾነ ኣፍሊጡ። ዕላማ እቲ ፕሮጀክት ኣብ ኤርትራ ንዘጋጥም ዋሕዲ ኤሌክትሪክ ዘቃልል፣ ነቲ ድሮ ኣብ ኣገልግሎት ዘሎ ከኣ ዋጋ ዝቕንስ ክኸውን ትጽቢት ይግበረሉ። ብተወሳኺ ስሩዕ ኣገልግሎት ኣብ ዝጅምረሉ ግዝያዊን ናይ ነዊሕ ናይ ስራሕ ዕድላትን ክፈጥር ምዃኑ ባንክ ልምዓት ኣፍሪቃ ኣፍሊጡ። ኣብ ኤርትራ ዝወሃብ ኣገልግሎት ኤሌክትሪክ ዘይውሑስን ዘየተኣማምንን ኣብ ርእሲ ምዃኑ፣ ብዋጋ እውን ኣዝዩ ክቡር ምዃኑ እዩ ዝግለጽ። እዚ ኣብ ከባቢ ደቀምሓረ ብባንክ ልምዓት ኣፍሪቃ ክህነጽ ተመዲቡ ዘሎ ጸሓያዊ መመንጨዊ ኤሌክትሪክ ብመጠኑ ነዚ ጸገማት እዚ ዘቃልል ኣብ ርእሲ ምዃኑ፣ ዝርግሐ መርበብ ኤሌክትሪክ እውን ክሰፍሕ ትጽቢት ይግበረሉ። ብተወሳኺ ነቲ ድሮ ኣብ ስራሕ ዝጸንሐ ጸሓያዊ መመንጨዊ ኤሌክትሪክ ካብ 3 ሚእታዊት ናብ 23 ሚእታዊት ክብ ከብሎ ምዃኑ ተሓቢሩ። ባንክ ልምዓት ኣፍሪቃ ኣብ ትሕቲ ሰሃራ ካብ ዝርከብ ህዝቢ ኣፍሪቃ ን250 ሚልዮን ዝኸውን ብተተካኢ ጸዓት ሓይሊ ኤሌክትሪክ ክጠቅም ካብ ዘውጽኦ መደብ እዩ ነዚ ናይ ደቀምሓረ ፕሮጀክት ዘካይድ ዘሎ። መንግስቲ ኢትዮጵያ ኩሎም ዕጡቓት ሓይልታት ዞባዊ ምልሻታትን ብፌደራላዊ ሰራዊት ክትክኡ ንዘሕለፎ ውሳነ ተቓውሞታት ይገጥሞ። ፌደራላዊ መንግስቲ ኢትዮጵያ ኩሎም ዕጡቓት ሓይልታትን ዞባዊ ምልሻታትን ብፌደራላዊ ሰራዊት ክትክኡ ንዘሕለፎ ውሳነ ተቓውሞታት ይገጥሞ ከም ዘሎ ማዕከን ዜና እታ ሃገር ገሊጸን። እቲ መንግስቲ ብዘውጽኦ መግለጺ መሰረት፣ ኩሎም ዞባውያን መንግስታት ኣቒሞሞ ዘለዉ ዕጡቕ ሰራዊት ሰለስተ ምርጫታት እዩ ሂቦሞ ዘለዉ። እቶም ዕጡቓት ሓይልታት ናብ ምዱብ ፌደራላዊ ሰራዊት ክጽንበሩ፣ ምስ ነናይ ክልላቶም ሓይልታት ፖሊስ ክጽንበሩ፣ ኣባላት ምምሕዳር ቤት ማእሰርቲ ክኾኑ፣ እንተዘይኮይኑ ግና ብረቶም ኣውሪዶም ናብ ሲቪላዊ ህይወቶም ክምለሱ ዝብል ኣማራጺታት እዩ ተዋሂብዎም። እንተኾነ ፌደራል ክልል ኣምሓራ ዕጥቆም ክፈትሑ ቅሩባት ብዘይምዃኖም ኣብ ከባቢታት ባህር ዳርን ጎንደርን ምስ ሰራዊት ፌደራል ኣብ ግጭት ከይኣተዉ ተሰጊኡ ምህላዉ ምንጭታት ካብታ ሃገር ሓቢሮም። ኣቐድም ኣቢሉ ፖለቲከኛታት እታ ሃገር ካብ ዝርከብዎ ርክብ ሓይልታት ትግራይ ዕጥቆም ከወርዱ እንተኾይኖም ናይ ኩለን ክልላት ዕጡቓት እውን ተመሳሳሊ ስጉምቲ ክወስዱ ኣብ ዝስምምዕ በጺሖም እዮም። ኢትዮጵያ ኣብ 1995 ብዘተኣታተወቶ ሕጊ መሰረት ኩሎም ዞባውያን መንግስታት ነናቶም ሓይልታት ፖሊስ ብምቋም ጸጥታ ከባቢኦም ክሕልዉ ዝብል ፍቓድ ሂባ እያ። እቲ ሓይሊ ፖሊስ ፎኮስቲ ብረት ጥራይ ክዓጥቕ፣ ከበድቲ ኣጽዋር ግን ንፌደራል ሰራዊት ጥራይ ክሕጸር ዝብል እዩ። እንተኾነ ምስቲ ኣብ መላእ እታ ሃገር ዘስፋሕፍሕ ሓድሕዳዊ ግጭት፣ እቶም ፍሉይ ሓይልታት ብኣጽዋርን ብዝሒ ምልሻን እንዳወሰኹ ብምኻዶም ዳርጋ ናብ ሙሉእ ዕጥቂ ሰራዊት እዮም በጺሖም። ኣብዚ እዋን እዚ ብኣማኢት ኣሽሓት ዝቑጸሩ ሙሉእ ወታደራዊ ዕጥቂ ዝሓዙ ፍሉይ ሓይልታት ኣብ መላእ እታ ሃገር ምህላዎም ይግለጽ። ዛጊት ተረኺቡ ብዘሎ ሓበሬታ መሰረት፣ ሓይልታት ኣምሓራን ኦሮሞን ዕጥቆም ክፈትሑ ኮነ ናብ ፌደራል ስሩዕ ሰራዊት ክጽንበሩ ፍቓደኛታት ከም ዘይኮኑ ኣፍሊጦም ኣለዉ። ፌደራላዊ መንግስቲ ብወገኑ እቲ ናይ ጸጥታ ሃጓፍ ክፍጠር ዝብል ስግኣት ካብ ዋሕዲ ሓበሬታን ምድንጋራትን ዝተበገሰ ደኣ እምበር ሰራዊት ፌደራል ኣብ ኩለን ዞባታት ክዋፈር ድሉው ምህላዉ ኣፍሊጡ። ኣብ ኢትዮጵያ ብሄር ዝመንቀሊኡ ግጭት ኣስፋሕፊሑሉ ኣብ ዘሎ እዋን ሓድሕድ ምትእምማን ከይተፈጥረን መንግስቲ ጸጥታን ውሕስነትን ህዝቢ ክሕሉ ክሳብ ዘይከኣለ ሰላምን ክሰፍን ከቢድ ጻዕሪ ከም ዝሓትት ፖለቲከኛታት እታ ሃገር ይገልጹ። ኣልቡርሃን ሰበ ስልጣን እታ ሃገር ኣብ ስምምዕ ክበጽሑ እንተዘይክኢሎም ስልጣኖም ከረክቡ ጸዊዑ። ኣቦ ወንበር ላዕለዋይ ቆንስል ሱዳን ዓብደል ፈታሕ ኣልቡርሃን ሰበ ስልጣን እታ ሃገር ኣብ ስምምዕ ክበጽሑ እንተዘይክኢሎም ስልጣኖም ከረክቡ ጸዊዑ። ንሱ ፍጡር ናይ ጾም ሮመዳን ንምኽባር ምስ ፖለቲከኛታት እታ ሃገር ኣብ ዝገብሮ ናይ ድራር ምሸት ኣብ ዘስምዖ ቃል፣ ተደጋጋሚ ኣኼባታት ምስ ተመሳሳሊ ኣጀንዳታት ምክያድ ፍረ ከም ዘይተረኸቦ ብምጥቃስ፣ ሓድሽ መሰጋገሪ መንግስቲ ንምምስራት ስልጣን ናብ ሓድሽ ፖለቲካዊ ሓይሊ ክሰጋገር እዋኑ እዩ ኢሉ። ወታደራዊ ሓይሊ 48 ሚእታዊት ናይቲ ዝምስረት ሓድሽ መንግስቲ ክውንን እዩ ዝሓትት ዘሎ። ብተወሳኺ ምልሻ ጃንጀዊድ ናብ ስሩዕ ሰራዊት ክጽንበር ዝብል ነጥቢ ኣፈናዊ ስምምዕ እኳ እንተገበረሉ፣ ንመስርሓቱ ብዝምልከት ግና ክሳብ ሕጂ ኣብ ጭቡጥ ውሳኔ ከም ዘይተበጽሐ እዩ ዝፍለጥ። ምድንጓይ ንምቋም ናይ መሰጋገሪ መንግስቲ ሱዳን ናብ ሓድሽ ወታደራዊ ረጽሚ ከይሰጋገር ውድብ ሕቡራት ሃገራትን ሕቡራት መንግስታት ኣሜሪካን ዝርከብዎም ሃገራት ምዕራብ ሻቕሎቶም ይገልጹ ኣለዉ። ተሓጋጋዚት ጸሓፊት ጉዳያት ኣሜሪካ ኣብ ኣፍሪቃ ሞሊ ፊ ምስ ኩሎም ኣብ ስልጣን ዘለዉ መራሕቲ ሱዳን ኣብ ዝገበረቶ ናይ ቴሌፎን ርክብ፣ መንግስቲ ሃገራ ኣብ ሱዳን ሓድሽ ሲቪላዊ ናይ መሰጋገሪ መንግስቲ ክትከል ሓገዝ ከበርክት ድሉው ከም ዘሎ ኣፍሊጣ እያ። ቻይና ታይዋን ንምጥቃዕ ወታደራዊ ልምምድ ተካይድ ኣላ። ንታይዋን ከም ሓንቲ ክልላ እትሪኣ ቻይና ነቲ ስርሒት ንመንግስቲ እታ ደሴት ተሪር መጠንቀቕታ ምዃኑ ይንገር። እቲ ልምምድ ፕሬዚደንት ጻይ ኢንግ ወን ካብ ኣሜሪካ ዝገበረቶ ጉዕዞ ምስ ተመልሰት ድሕሪ ሰዓታት እዩ ተጀሚሩ። ሚኒስትሪ ምክልኻል ታይዋን 71 ወታደራዊ ነፈርቲ ቻይናን ትሽዓተ መራኽብን ንማእከላይ መስመር መጻብቦ ታይዋን ከም ዝሰገራ ገሊጹ። መስመር መጻብቦ ታይዋን ኣብ መንጎ መሬት ቻይናን ታይዋንን ዝርከብ ዘይወግዓዊ ዶብ እዩ። ሓንቲ ካብተን መራኽብ ኣብታ ፒንግታን እትበሃል ንታይዋን ዝቐረበት ደሴት ቻይና ኣብ እትጓዓዘሉ እዋን ካብ ደርባ ሓደ ዙርያ ከም ዝተኮሰት ሮይተርስ ሓቢሩ። መንግስቲ ማዕከናት ዜና ቻይና እቲ ወታደራዊ ልምምድ ብሓንሳብ ኣብ ዙርያ ደሴት ታይዋን ፓትሮላትን ምዕባለታትን ብምውዳብ ኩሉ መዳያዊ ኣቃውማ ከበባን ምግታዕን ክቋረጽ ኢለን። ብተወሳኺ ነዊሕ ርሕቀት ዝጓዓዝ ሮኬት መዳፍዕ፣ ኣዕነውቲ ሓይሊ ባሕሪ፣ ሚሳይል ዝውንጨፉ ጀላቡ፣ ነፈርቲ ውግእ ሓይሊ ኣየር፣ ቦምባ ዝድርብያ ነፈርቲ፣ ዓፈንትን ነዳዲ ዝመልአን ኩለን ብወታደራዊ ሓይሊ ቻይና ከም ዝተዋፈራ ሓቢረን። ታይዋን ነብሳ ከም ልኡላዊት ሃገር እያ እትቖጽራ። ናይ ገዛእ ርእሳ ኣቋምን መሪሕነትን ድማ ኣለዋ። ቻይና ግን ነታ ደሴት ኣብ መወዳእታ ኣገዳሲ እንተኾይኑን ብሓይሊ ከይተረፈ ኣብ ትሕቲ ቁጽጽራ ከም እትኣቱን ዝተፈለየት ክልላ እያ እትሪኣ። ፕሬዚደንት ቻይና ሺ ጂንፒንግ ምስ ታይዋን ዳግመ ውህደት ክፍጸም ከም ዘለዎ ይገልጽ። ቻይና ብዙሕ ግዜ ኣብ ከባቢ ታይዋን ልምምድ ትገብር እኳ እንተኾነት፣ እቲ ናይ ምኽባብ ልምምድ ግን ፕሬዚደንት ታይዋን ጻይ ብረቡዕ ምስ ኣፈኛ ባይቶ ኣሜሪካ ኬቪን ማካርቲ ብምርኻብ ከም ዝተዋህበ ምላሽ እዩ ዝረአ ዘሎ። ፕሬዚደንት ጻይ ትማሊ ቀዳም ኣብ ዝሃበቶ መግለጺ፣ እታ ደሴት ምስ ቀጻሊ ምልካዊ ምስፍሕፋሕ ቻይና ኣብ ዝገጠመትሉ እዋን፣ መንግስቲ ምስ ኣሜሪካን ካልኦት ዲሞክራሲያውያን ሃገራትን መስርሕ ከም ዝቕጽል ገሊጻ። ንሳ ነዚ ዝገለጸት ምስቲ ብኣቦ ወንበር ኮሚቴ ጉዳያት ወጻኢ ማይክል ሞከል ዝምራሕ ልኡኽ ባይቶ ኣብ ታይፔይ ኣብ ዝተኻየደ ኣኼባ እዩ። ማኮል ዋሽንግተን ንኲናት ዘይኮነስ ንሰላም ንታይዋን ኣጽዋር ንምቕራብ ትሰርሕ ከም ዘላ ገሊጹ። ነበርቲ ርእሰ ከተማ ታይዋን ግን ብወታደራዊ ልምምድ ቻይና ዝተረበሹ ኣይመስሉን። ብዙሓት ታይናውያን ኣብዚ እዋን እዚ ዝለመድዎ ይመስለኒ ክብል ጂም ጻይ ነቲ ስምዒት ገሊጹ። ማይክል ቹዋንግ ብወገኑ ንሳቶም ከምኡ ምግባር ዝፈትዉ ይመስሉ እዮም። ንታይዋን ከም ናቶም ገይሮም እዮም ዝወስድዋ። እንተወሪሮም ብዝኾነ ክንሃድም ኣይንኽእልን። ኣብ መጻኢ እንታይ ከም ዝኸውን ክንርኢ ኢና ክብል ተዛሪቡ። እቲ ቻይና ኣብ ዙርያ ታይዋን ተካይዶ ዘላ ስርሒት ክሳብ ሶኒ ከም ዝቕጽል ህዝባዊ ሰራዊት ቻይና PLA ገሊጹ። ሚኒስትሪ ምክልኻል ታይዋን ንልምምዳት ቻይና ብህድኣት ርትዓውን ዕቱብን ኣተሓሳስባ መልሲ ከም ዝህብን፣ እዚ ድማ ግጭታት ከይጋደድ ወይ ንሃገራዊ ልኡላውነትናን ጸጥታናን ንምክልኻል ዘይምርዳእ ከየስዕብ ኣብ ዝብል መትከል ዝተመርኮሰ ምዃኑ ገሊጹ። ኣብ ዝሓለፈ ወርሒ ነሓሰ ቅድሚ ኬቨን ማካርቲ ዝነበረት ናንሲ ፔሎሲ ናብ ታይፔይ ድሕሪ ምብጽሓ፣ ቤንጂንግ ኣብ ከባቢ ታይዋን ዳርጋ ንሓደ ሰሙን ዝኸውን ልምምድ ኣካይዳ ነይራ። እቲ ቻይና ድሕሪ ዓመታት ዘካየደቶ ዝዓበየ ናይ ሓይሊ ምርኢት ልምምድ ምውፋር ነፈርትን መራኽብ ውግእን ከምኡውን ምትኳስ ባለስቲክ ሚሳይላት ዘጠቓለለን እዩ። ዝሞተ መሲሉ ካብ ቤት ማእሰርቲ ዘምለጠ ገበነኛ ተታሒዙ። ብቕትለትን ዓመፅን ተኣሲሩ ዝነበረ ደቡብ ኣፍሪቃዊ ከም ዝሞተ መሲሉ ካብ ቤት ማእሰርቲ ድሕሪ ምህዳሙ ድሕሪ ሓደ ዓመት ኣብ ታንዛንያ ተታሒዙ። እቲ ታቦ ቤስተር ዝተባህለ ገበነኛ ኣብቲ ተኣሲሩሉ ዝነበረ ክፍሊ ቤት ማእሰርቲ ንነብሱ ብሓዊ ከም ዘቃጸለ ተሓሲቡ ነይሩ። እንተኾነ መርመራ ሬሳ እቲ ኣብቲ ክፍሊ ቤት ማእሰርቲ ዝተረኸበ ሬሳ ናይ ቤስተር ከም ዘይኮነ ምስ ኣረጋገጸ፣ እቲ ገበነኛ ንምሓዝ ዝግበር ጻዕሪ ቅድሚ ሓደ ወርሒ ተጀሚሩ። ቤስተር ቅድሚ ሒደት መዓልታት ምስ ኣፍቃሪቱን ካልእ ሳልሳይ ሰብን ኣብ ታንዛንያ ኣብ ትሕቲ ቀይዲ ከም ዝኣተወን ንደቡብ ኣፍሪካ ከም ዝወሃብን ገሊጹ ኣሎ። ብመሰረት ሓበሬታ ፖሊስ ሰለስቲኦም ናብ ጎረቤት ሃገር ኬንያ ክሃድሙ መደብ ነይርዎም እዩ። ቤስተር ናይ ፌስቡክ ዓማጺ ብዝብል ሳጓ ይፍለጥ እዩ። እዚ ዝተባህለሉ ምኽንያት ነተን ዘጥቅዐን ደቂ ኣንስትዮ ብፌስቡክ ኣቢሉ ስለ ዝረኽበን እዩ ነይሩ። ኣብ 2012 ንሞዴል ኣፍቃሪቱ ኑፋንዶ ታይርሁሉ ብምቕታል ገበነኛ ኮይኑ እዩ ተረኺቡ። ኣብ 2011 እውን ካልኦት ክልተ ደቂ ኣንስትዮ ብምዕማጽን ብምዝማትን ገበነኛ ተባሂሉ እዩ። ቤስተር ኣብ ዝሓለፈ ዓመት ግንቦት ኣብ ዝተኣሰረሉ ቤት ማእሰርቲ ንነብሱ ብሓዊ ከም ዘቃጸለ ተገሊጹ ነይሩ። ይኹን እምበር ማዕከን ዜና ውሽጢ ዓዲ ንሞት ቤስተር ኣብ ሕቶ ዘእቱ ጸብጻባት ከውጽኣ ጀሚረን። ኣብቲ ክፍሊ ዝተረኸበ ሬሳ ናይ ቤስተር ከም ዘይኮነ ብምርመራ ሬሳ ምስ ተረጋገጸ ፖሊስ ናይ ካልእ ምርመራ ቅትለት ፋይል ከፊቱ። መንነት ናይቲ ኣብ ቤት ማእሰርቲ ተቓጺሉ ዝተረኸበ ሰብ ክሳብ ሕጂ ኣይተፈልጠን። እንተኾነ ግን ምርመራ ሬሳ ሰብ ኣብ ርእሱ ዝበጽሖ መጉዳእቲ ከም ዝሞተ ኣረጋጊጹ። ቤስተር ተኣሲሩሉ ዝነበረ ቤት ማእሰርቲ ዝሕሉ ብሪጣናዊ G4S ነቲ ገበነኛ ንኽሃድም ሓጊዝዎ ብዝብል ክሲ ክቐርበሉ እዩ። ቅድሚ ኣብ ታንዛንያ ምእሳሩ ቤስተር ኣብ ጆሃንስበርግ ኣብ ዝርከብ ሰፈር ሃብታማት ዓቢ ገዛ ተኻርዩ ይነብር ኣሎ ዝብሉ ጸብጻባት ክወጹ ጸኒሖም እዮም። ብተወሳኺ ብግልጺ ኣብ ድኳናት ክነግድ ርኢና ዝብሉ ሰባት እውን ነይሮም እዮም። ቤስተር ካብ ቤት ማእሰርቲ ምህዳሙ ኣብታ ብዙሕ ጾታዊ ዓመጽ ዝፍጸመላ ደቡብ ኣፍሪቃ ልዑል ቁጥዐ ኣለዓዒሉ ከም ዝነበረ ይፍለጥ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።